በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አቦይ ጽባሕ ውዒለ አሜን። ስንክሳር ዘወርሃ መስከረም ዕለት 26 ዝንበብ ዝጽለና ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ ቅዱስ ሚካኤል ገብርኤል ብየማን ብጸጋመ ይቁምለይ አሜን። 26 መስከረም እንኳዕ ናብ አዴና ቅድስተ ቅዱሳን ንጽሕተ ንጹሃን ወላዲተ አምላክ ናብ ወርሃ ጽጌ ዘመነ ጽጌ ጾመ ጽጌ ብሰላም አብጽሕና። እዚ ወርሓ ጽጌ ተባሂሉ ዝፍለጥ ኮይኑ ዘመነ ስደታ ንጽጌ ሰናይት ንጽህቲ መርዓት ቅድስተ ቅዱሳን ወላዲተ አምላክ እዩ። በዚ ወርሓት ድማ ንጽህቲ አዴና ንወዳ ሒዛ ናብ ስደት ዝኸደትሉ ወርሓት እዩ። ከምቲ ብሩኽ ኣዋርሕ ብሩኽ መሬት ናብ ዓድናን ምቁር ፍርያት ዝሕፈሰሉ ከምኡ ድማ ብርኽቲ ቅድስቲ ድንግል ማርያም ንጽጌ ሰናይ መሓዛ ክርስቶስ ብምውላዳ ንወዳ ሒዛ ንምድሪ ግብፅን ምድራ ጋዚትን ዝባረኸትሉ ሰናይ ወርሓት እዩ። በረኸታን ረድኤታን ኣማላድነታን ጣዕሚ ፍቕራን ናይ ወላዲተ አምላክ መስኩላትና ይኹን። እንኳዕ ድማ ኣብጽሐኩም ጾመ ንስሓ ጾመ ቅድስና ጾመ ሃዋርያት ይግበረልና አሜን። በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዚህ ዕለት ከዓ እግዚአብሔር ንቅዱስ ገብርኤል መልአክ ናብ ወዲ በራኪዩ ናብ ዘካርያስ ልኢኹ መጥምቀ መለኮት ዮሐንስ ካብኡ ከም ዝውለድ አበሰሮ። ቅዱስ ዮሐንስ መጥምቅ ናይ ዘመነ ቡሉይ ዛዛሚ ናይ ዘመነ ሐዲስ ድማ ጀማሪ ኮይኑ ካብ ዘመነ ቡሉይ ናብ ዘመነ ሐዲስ ካብ ነቢያት ናብ ሃዋርያት ዘሰጋገረ ዓብይ ድልድል ቅዱስ ዮሐንስ መጥምቀ መለኮት ዕለት ሎማዓንቲ ዕረፍቱ መስከረም እዩ። ስድራ መጥምቀ መለኮት ዮሐንስ አቡኡ ካህን ዘካርያስን አዲኡ ቅድስቲ ኤልሳቤጥን ክልቲኦም ብሕጊ እግዚአብሔር ጸኒዖም ብፍቕርን ብስኒትን ብምክብባርን ብምትሕልላይን ካብ ኃጢአት ርሒቆም ብንጽህና ዝነብሩ ቅዱሳት ሰባት ነበሩ። ከምዚ ዓይነት ጽቡቕ ህይወት ክነብሩ ከለዉ ግና አዴና ቅድስቲ ኤልሳቤጥ መኻን ስለ ዝነበረት ውላድ ኣይነበሮምን። ካህን ዘካርያስ ኣብ ቤተ መቕደስ ከምቲ ልምዲ ካህናት ጸሎተ ዕጣን የብጽሓሉ ኣብ ዝነበረ እዋን ድማ መልአክ እግዚአብሔር ቅዱስ ገብርኤል ብወገን የማን እቲ መሰውኢ ዕጣን ኮይኑ ተራእዮ። ካህን ዘካርያስ ድማ ፈርሐ። እቲ መልአክ ግና ዘካርያስ ጸሎትካ ኣብ ቅድሚ እግዚአብሔር በጽሒ እዩ እሞ ኣይትፍራሕ። ሰበይትኻ ኤልሳቤጥ ድማ ወዲ ክትወልደልካ እያ። ስሙ ከዓ ዮሐንስ ኢልካ ክትሰምዮ ኢኻ። ንዓኻ እውን ፍጹም ሓጎስ ክኾነልካ እዩ። ብልደቱ ከዓ ብዙሓት ክሕጐሱን እዮም። ወይንን ሜስን ዘስክር ኮነ ዘየስክር መስተ ኣይክሰትን እዩ። ካብ ማህፀን ኣዲኡ ጀሚሩ መንፈስ ቅዱስ ዝሓደሮ እዩ። ንሱ ካብ ደቂ እስራኤል ንብዙሓት ብትምህርቱ ካብ ኣምልኾተ ጣዖት ናብ ኣምልኾተ እግዚአብሔር ካብ ገቢረ ኃጢአት ናብ ገቢረ ጽድቂ ክመልሶም እዩ። ከምኡውን ንልቢ ኣቦታት ናብ ውሉድ ንሕሊና እቶም ዘይእዙዛት ድማ ናብ ኣእምሮ ጻድቃን ክምልስ እዩ። በቲ ነቢ ኤልያስ ተመሪሑ ዝሰርሓሉ ዝነበረ ሓይሊ መንፈስ ቅዱስ ቅድሚ ጎይታ ክኸይድ እዩ በሎ። ዘካርያስ ከዓ ነቲ መልአኽ ኣነ ሸምጊለ እየ፣ ሰበይተይ ከዓ መዋእለ ሓሊፉ እዩ። እዚ ኩሉ ዝበልካኒ ከም ዝኸውን ብምንታይ ክፈልጥ እየ በሎ እሞ ሽዑ እቲ መልአኽ ከዓ ኣነ ኣብ ቅድሚ እግዚአብሔር ዝቐውም ቅዱስ ገብርኤል እየ። እምበኣርከስ ዘረባይ ስለ ዘይሰማዕካኒ እዚ ኩሉ ክሳዕ ዝፍጸም ሓባስ ክትከውን ኢኻ፣ ምዝራብ እውን ክትስእን ኢኻ በሎ። ድሕሪ እዚ ጸሎተ ዕጣን ፈጺሙ ምስ ወፀ ከምቲ መልአኽ እግዚአብሔር ዝበሎ ዓባስ ኮይኑ ስለ ዝነበረ ብኢዱ እናመልከተ ክሕብሮም ጀመረ። መዓልትታት ኣገልግሎቱ ፈጺሙ ድማ ናብ ቤቱ ኣተወ። ድሕሪ 2 መዓልቲ ሰበይቱ ኤልሳቤጥ ጸነሰት። ምእንቲ ክብሪ ጸሎተ ዕጣን ድሕሪ 2 መዓልቲ ስጋዊ ርክብ ፈጸሙ። ሎሚ እውን እንተኾነ ምእንቲ ክብሪ ቅዱስ ስጋኦን ክቡር ደሙን ቅድሚ ቁርባን 3 መዓልቲ ምሕላው ይግባእ። ኣብ ቀዳማይ ሳሙኤል ምዕራፍ 21 ካብ ፍቕዲ 1 ካብ 6 ክንሪኦ ንኽእል ማለት እዩ። ድሕሪ ቁርባን ከዓ 2 መዓልቲ ምኽልካል ይግባእ።
ኣብ ሉቃስ ምዕራፍ 1 ፍቕዲ 24 ንረኽቦ ማለት እዩ። ክነንብቦ እንድሕር ደሊና ኣብለና ስለዚ መጥምቀ መለኮት ዮሃንስ ክጽነስ ከሎ ኣፍ ኣቦኡ ዝሓፀወ ክውለድ ከሎ ድማ ኣፍ ኣቦኡ ዘርሓወ ቅዱስ ኣቦ እዩ። ከምኡውን ናይ 6 ወርሒ ጽንሲ ከሎ ንድንግል ማርያም ወላዲተ ኣምላኽ ከም ዝኾነት ፈሊጡ ናይ ጸጋ ስግደት ሰገደላ። ኣብ ሉቃስ ምዕራፍ 1 ፍቕዲ 41 ንረኽቦ። እቲ ኣንፈርኣፀ ዝብሎ ሓይለ ቃል ቅዱሳን ሃዋርያት ኣብ ሲኖዶስ ቅዱስ ያሬድ ከዓ ኣብ ድጓ ሰገደ ኢሎም ተርጉሞምዎ ኣለዉ። እዚ ኣብ ማህፀን ኣዲኡ ናይ 6 ወርሒ ጽንሲ ከሎ ንጎይታ ኢየሱስ ክርስቶስ ናይ ባህሪ ስግደት ዝሰገደ ንኣዴና ቅድስት ድንግል ማርያም ወላዲተ ኣምላኽ ድማ ናይ ጸጋ ስግደት ዝሰገደ መጥምቀ መለኮት ቅዱስ ዮሃንስ ዕለት 30 ተወልደ። በዚ ዕለት ድማ ጽንሰቱ እዩ። መስከረም 26 ማለት እዩ። መስከረም 2 ድማ ዕረፍቱ እዩ። በዝለማዓንቲ ድማ ልደቱ ጽንሰቱ ማለት እዩ። ለማዓንቲ ቅሬታ በዝለማዓንቲ ጽንሰቱ 30 ሰነ ልደቱ መስከረም 2 ከዓ ዕረፍቱ ማለት እዩ። መስከረም 26 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ድንግል ማርያም ወላዲተ ኣምላኽ ጾመ ጽጌ፣ ቅዱስ ዮሴፍ አረጋዊ፣ ቅዱስ ዮሃንስ መጥምቅ ጽንሰቱ፣ ቅዱሳን ዘካርያስን ኤልሳቤጥን ወለዱ፣ ቅዱስ አቦሊ ሰማዕት ፍልሰቱ። ወርሓዊ በዓላት ድማ ቅዱስ ቶማስ ሃዋርያ፣ አቡነ ሃብተ ማርያም ጻድቅ፣ አቡነ ኢየሱስ ሞዓ ዘሃይቅ፣ ቅዱሳን ነግራን ሰማዕታት፣ ቅዱስ አቡነ ሰላማ ከሳቴ ብርሃን። አሜን። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልአ፣ ብዓብዪ ድምፂ እውን ዓዊላ በለት ንስኺ ካብ ኣንስቲ ብርክቲ ኢኺ፣ ፍረ ከርስኺ እውን ብሩኽ እዩ። ኣደ ጎይታይ ናባይ ክትመጽኸ እዚ ካበይ ኮነለይ? እነሆ ድምፂ ሰላምታኺ ምስ ሰማዕኩ ኣብ ከርሰይ ህፃን ብሓጎስ ተሰራሰረ። እቲ ካብ እግዚኣብሔር እተነግረላ ቃል ክፍጸም እዩ እሞ እታ ዝኣመነት ብርክቲ እያ ይብል ሉቃስ ምዕራፍ 1 ካብ ፍቕዲ 41 ይብል ማለት እዩ። ኣሜን። በረኸቶም ይሕደረና ኩሎም ቅዱሳን ወርሓውን ዓመታውን ተኸቢሮም ዝውዕሉ ናይ ወላዲተ ኣምላክ ናይ ጸሎታ ኣማላድነታ ጣዕሚ ፍቕራ ድማ ምስክላትና ይኹን። ካብ ጾማ ድማ የሳትፈና በረኸታ ተሕድረልና። አሜን። ጾምና ድማ ብሰላማ ጀሚሩ ብሰላም ይፈጽመና። አሜን ወአሜን ይበሉ ኩሎም መላእክተ ሰማይ ዘውደቅኩ ዘንጠብኩ በአፈ ቅዱሳን ትጓር መላእክት ተሃረመለይ። አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ኩሉ ዓለም ምህረተ ምድራ ቃዲስ ሀበ ፍቅር ወለኪ ኢየሱስ ክርስቶስ ከመይ ይስረይ ለነ ኃጣውኢነ ተማኅፀነ ክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።